راديو إيرنا. عزوز سلامتنا تقبلوا أبرح أن قربان أو اشتهجرن وتأن كونكم نمدبات راديو إيرنا تكتاتلوا زخبركم سمعتنا أبني لهم ربع 26 سنة كل تشحن 19 فنوى راديو إيرنا فلما مدب عالم كم يالله حزنا لكم قربنا لنا نعقو بمسعب دما بتسفيت يوهانس الناتدالوز قرب مدب تطعمو كسافت أمي مدبنا مسانا حبيركم كتسانحو بخبرن دعدمكو أبني لومي أرستاسينا مسنساقر أب إثيوبيا كل لهم حراس تخايدة فتن علوا إدنيركم استبهلوا لعلم 280 سبات أب تحت قيداتهم تقاوموا حزب السودان بحيالو الدابتات إيغتصل أب مونغو كينيان سومالين زيز أنحى دبلوماسيا وطري كي عزز سقات تفتيرو. هذه إذاعة إيرنا. هنا إذاعة إيرنا الدولية. على توزينا أب إثيوبيا كل لهم حراس تخايدة فتن علوا زتساتفو تبهيلهم بوحدو 13 أبلات ستا أب تحت قيداتهم كم زلو شينهوا كاب كتما أديس أبا حبيرو شينهوا نسبة سلطان إثيوبيا بمتقاس بعسران 5 سنة أب زغربوت أبصاب شوعت أبلات ستا أب تفتسامي 5 قتلو أملكتو حلفي بوليس تزوبا أبر أدامو أبزهبوك قلب وغنو شدش أبالات ستا نتفتن علوان مفشال لابز قبرو قدم كقتلون كلو كالقوت 4 خاء بخبير قوسيلوم كمزلو أملكتو اتمرمرا جنا أم مسرح كمزلو زحبر حلفي بوليس تزوبا زاقيت برغادير جنرال تفرما موز ركبهم 4 العلوت حلفت كل لمحرا أبتحت قيدي أتمالو أبلعلي حلقة استاف سراويت إثيوبيا جنرال سعر مكونن ميجر جنرال جزاء برانس تخايدة متقعتي مستي أب بهردار استخايدة فتن علواس تأساسر مخانو قدماي منستر أب أحمد نتفتسامي أبزخونن اللو قالت ايو نجنرال سعر مكونن زقتله حلوي إخوينو زقلقل زنبرمو أب تفتسامي هوتو بعلو حليفو تبهيلو استزرق حزينة اتحلوي كم زي موتن توقيو أب هوسبيتال تعاقيبو 5 بيت صحفت فدرالاو بوليس أبزهبو قال أملكتو اتبيت صحفة تقدمو تحلوي مويتلون زهبو مقلتي يقريتا حتيتلولو نقتل سعر مكونن بزملكت كابسة بسلطان منقس إثيوبيا زوهاب زلو حبريتا ببقوانو يكاير ملو اتمرمرا قانا 5 تتصحفيو زملكت بدرجة هاجر أبزغلت فتساميتات بقد يخون بتزاور تساتيفكم تباهيلهم أب قيداتيوم نايزلو قطر سبات بوحدو 280 بتسيحو 5 زتفلاليا مع كنازينا خابت هاجر إيقلتا حزب السودان سلطان حيزو زلو تهدراو قجل سلطانو مولو بمولو نفسي بلاو من قستخ السقاقر زتصوع حيال تقاومو نمكياد داقمي ورادب كم زلو تفليتو وهب قال محبر موياوين السودان بصوني أبز قبرو تصوعيد نسالاسا سنة حيال تقاومو خكايد مخانو قاليتو اتسلفين 3 سنة خكايد استمر تصولو مخنيات دما مبل 3 عمات ممتاق بشر ناب سلطان نمزخار مخانو حبيرو وتهدروي قنصل السودان نتبي إثيوبيا زغرب أمامه ملو بملو كم زي تقبلو مقلاتو الذكر كوينو نتبي حبرة أفريقيا زغرب أمامه كم زقبلن نسو قدمو كم زمتأن أزخاخيريو اتي إثيوبيا زغربت أمامه زغوم نايم السقاقر منقستي بشوعات سيفيلاوينن شوعات وتهدروينن حدخ آزي شاراو زخوان سيفيلاو الكأسب كخون زبلينيرو كينيا ناب سوماليلاند ناي موغعزيا مسمر كتكفت من دابا اب مونغ انا مونغو سومالين تفتيرون زلو مسحاب كي زايد تسقي خم زلو تقليصو منقد اير كينيا كابنا بن نيروبي هارغيسا سرع برران مجمر مصنعت وديو كان منغست فقاد يصب خم زلو زغلات انت خونه اب مونغو كينيان سومالين بواننت كل ما يتلعيل زلو ناي يقبانيو مسحاب كينيا من سوماليلاند نقداو مسمر بمجمرا ناب زخفأ ترزوكي عزز دبلوماسيوين منشطات درو سقاتهم يقلصلو اتو سومال قريباتو زلا وانت كل مايات ناب اهقراو بيت فردي انت وسيداتو كينيا بزي افدق بحر خطرف سلتخل ابتو زبا حدش وطر خلع المخانيو زقلات سبب السلطان كلتين هاجرات نايك آلاتن دبلوماسن قرقص جميرو مكان تنبرو بشمقلنا قرابت هاجرات في اليوم بزتخ فتحو 5 تسامعو إفلات إذا كينيا أميمات تزلا بررا كابنا بن نيروبي هارغيسا انت تجميرو نتا كاب سومال تنتسيلا بيناونا تسنت أو إجازلا سوماليلاند عبقو طبا ومخسب كترخبوليا كم زفلت من قد أير إثيوبيان دواين سوموناوي ناب سوماليلاند زغنعا ناي نقد برراتات إيكايدين زخبركم سمعتنا زينا أبستفتي مولو هذه إذاعة
إرنا. هنا إذاعة إرنا الدولية. داغماي سلامتنا تقبلوا زخبركم سمعتنا. قاتلو زقرب مدبنا بسناي زرأتول لزدالو مدب عالم كميالو يكخون سناي مكتال. راديو إرنا نازا دمتي إرتراويان. راديو إرنا نازا دمتي إرتراويان. ኣብ ኤርትራ ዘጋጠመ ንኸተስተፍሎ ብዙሓት ክሮስ ደል ነገር እንተሎ ምፍላይ ተጠቂምካ ፖለቲካዊ ረብሓታትካ ምክያድ ብብዝሒ ዝተኻየደላ ሃገር እንተላ ኤርትራ እያ። ኣጸቢቕና ድሕሪት ክንምለስን ኣዝዩ ዓሚቕ ታሪኽ ክንፍሕትርን እኳ እንተዘይከኣልና ብውሕዱ ነዊሕ ኣብ ዘይገበረ ሕሉፍ ዘመን ኣውራሜላ ተበለጽቲ ንኤርትራውያን ኣሎ ብዝበሃል መፈላለይ ነጥብታት ተጠቒምካ ምምዝማዞም ዝብል ብልሓት እዮም ተጠቒሞም። ምስ ኢትዮጵያ ክሓብሩ ዝደልዩን ተነጸልትን ክርስቲያንን ኣስላምን ዝብል ገና ህዝቢ ኤርትራ ንሃገራዊ ሓርነቱ ከይወፈረ ከሎ ዘጋጠሞ ተንኰለኛ በታታኒ ውድቲ ነይሩ። ህዝቢ ኤርትራ ንበረኻ ደቁ ልኢኹ ናጽነት ከምጽእ ምስ ተበገሰ እውን ተመሳሳሊ ኣብ ሃይማኖት ዓሌትን ኣውራጃን ዝተሰረተ ተንኰላት ተበለጽቲ ኣይረሓቐሉን። እቲ ዝገርም እቲ ንኹሉ ኣጽርዩ ኣብ ሓደ ሃገራዊ መስመር ኣትዩ ንናጽነት ኤርትራ ናብ መዛዘሚ ነጥቡ ምጽኡ ዝበሃል ግንባር ህዝባዊ ግንባር ውዒሉ ሓዲሩ ኣብ ዝኣዝዩ ድሑር ከም ሽንቲ ገመል ንድሕሪት ዝመልስ እከይ ነገር ምፋርዩ። ኤርትራ ሓራ ምስ ኮነት እሞ ኣብ ዳግመ ህንፃ ምስ ነቐለት ኣብ ክንዲ ብኣዝዩ ስጡም ፍልልያት ፈጺሙ ወጊድ ኢሉ ብሓባር ዝዓይ ነቕሎ ዘበግስ እቲ ድሓር ስሙ ካብ ህዝባዊ ግንባር ሓርነት ኤርትራ ናብ ህዝባዊ ግንባር ንዲሞክራስን ፍትሕን ዝብል ዘይግብራዊ ስም ዝተሰጋገረ ብስም ግዝያዊ መሰጋገሪ መንግስቲ ዝተፈልጠን ክሳብ ሕጂ ብኸምኡ ዝኸይድ ዘሎን መሪሕነት ኣብ ፍልልያት ተጸሚዱ ብምዕያይ ንሃገር ብዙሕ ሓሲዋዩ። ገባርን ተጋደላይን ነባራት ተጋድልትን ናይ 91 ናይ 91ን ቀዳማይ ዙርያን ናይ ጀብሃን ናይ ህዝባዊ ግንባርን ሲቪልን ናይ ኢሰፓ ዝነበሩን ተጋደልትን ሓፋሽ ውድባትን ከምኡ እናበለውን ኣብ መንጎ ሃገራዊ ኣገልግሎት ዘሎ ዙርያታት ብመጠን ቁጽሩ እናፈለኻ ጠጠው ዘይበለ ምክፍፋል ክሳብ ኣምቸን ኣብ ኤርትራ ዝጸንሑን ዝብል ኣዝዩ ሕሱር ክሳብ ብመርሓ ሃገር ዝተደምጸ መቓቓሊ ኣተሓዛ ክግበር ተመስኪርዩ። እዚ ኩሉ ምክፍፋል ዝግበር ብግርህና ኣይኮነን። ኣብ ስምረት ሓይሊ ስለ ዘሎ ንኽሰምር ዝኽእል ሓይሊ በቲንካ ረብሓኻ ምርካብ ዝሓሸ መንገዲ ንሱ ብምዃኑ ጥራዩ። እዚ ነጥቢ ዝመታን ኣውራ ነጥቢ መልእኽቱ ክንግንዘቦ ብሃገርና ፈሊምና የሎና ኣብ ካልእ መድረኻት ዓለም ቀይርናን ተርኢናዮ እውን ንስዩ ሓደ ነጥብን ሓደ መልእኽትን እዩ ዘለዎ። هذه إذاعة إرنا. هنا إذاعة إرنا الدولية. سعود عربን ኢራንን ሃይማኖታት ክርስትናን እስልምናን ከም ቀንዲ ተጻረርቲ ሃይማኖታት ጌርካ ምውሳድ ንቡር ነገር እዩ። እቲ ኣዝዩ ዝገርም ነገር ግን ኣብ መንጎ ነፍሲ ወከፍ ዘሎ ሃይማኖት ፍልሊን ባእስን እንተዝርአ መወዳእታ የብሉን። ኣብ ክርስትና ዘሎ መቓቓሊ ኣብ መንፈስ ተፈጥሮኣውን ዘይስሙር ኣካይዳን ነዚ ዓለም ዕረፍትን ርግኣትን ካብ ዘይሃባ ወሰንቲ ነጥብታት ሓደ እዩ። ኣብዚ ኣብ ዝርዝር ኣይክንኣቱን ኢና። ማዕረ ነምጾ ዘለና ሞጎት እንተቐጺልና ግን ኣብ መንጎ ሃይማኖት ምስልምና ዘሎ ፍልልያቱን ልክዕ ከም ክርስትና ዘርዚርካ ዘይውዳእን ዓለምን ሓያላት ፖለቲካ ዝጥቀማሉ ዘለዋን ነዃልዩ። ሕጂ እውን ኣብ ብዙሕ ዝርዝር ኪኣተና ስዑድ ዓረብን ኢራንን ንውሰድ። ስዑድ ዓረብ ዝያዳ ናብቲ ሱኒ ዝበሃል ክፍሊ ዝዛዘወት ብሃብቲ ነዳዲ ከዓ ብዘሰክሕ መንገዲ ኣዝያ ሃብታም ሃገር እያ። ኣጋጣሚ ኮይኑ ድዩ ፖለቲካዊ ምዕባለ ናይ ሃብታምን ብንግስነት ትመሓደር ሃገር ዕጫኣ ከምኡ ኮይኑ ግን ሎሚ ስዑድ ዓረብ ብደረጃ ፖለቲካውያን መራሕታ ኩነት ብደረጃ ወተሃደራውያን ኣዘዝታ ብተልመድየንን መንእስያትን ትምራሕ ሃገር እያ። ግድምናን ተልመድየንነትን ፈልያ ዘይትፈልጥ ዓለም ግን ንስዑድ ዓረብ ኣብ ኣፍ ደገ ገዝኣ ብኢራን ክትሓዊ ትድለ የመን ዝተባህለት ፖለቲካ ኣዝያ ዝተሓመሰት ሃገር ተቐሪባትላ። ኣውራ ግዳይ እቲ ኩነታት የመን ትኹን እምበር ብማዕሪኡ ድዩ ካብኡ ዝብእስ ሕቡኡን እኩብን ጸገም ክገጥማ ዝኽእል ሃገር እንተላ ከዓ ስዑድ ዓረብያ። በዚ ነምጽኦ ዘለና ምስመር ሓሳባት ስዑድ ዓረብን ሽዓዊት ኢራንን ተጸባእተየን።
سعود عربن ربحان بلوت هابتن زقدسا أمريكا خا محزوت إيران كمنيا إيران أب هايمونتاوي كبرتات مس سعود عرب بزح فللي كقات ما زي قبا زنبرة جنكا كمتي أب مأتوي زبلنايو بربحا زدفقو من مقال ባህራዊ ጸላኢትን ተጻባኢትን ስዑድ ዓረብ ዝኾነት ሃገርያ ንሳውን ብዓቕማ ፖለቲካዊ ረብሓታታ ክትዓቢ ኣብ የመን ብዙሕን ኣቃሊልካ ዘይርአን ሓያለ ፖለቲካዊ ምውሳእ ኣርኣያ ኢራን ብተፈጥራዊ ጸጋ ሃብታምያ ኣብ ዘላቶ ከባቢ ዘለዋ ስትራቴጂካዊ ኣገዳስነት እውን ዓባይ ሃገርያ ኢራን ግን ኣብዚ ደው ኣይበለትን ሳይንስን ቴክኖሎጂን ክትከስብ ዜጋታታ ናብ ኣሜሪካ ዝኣመሰላ ኣብ ግስጋሰ ቅድሚት ዝኸዳ ሃገራት ሰዲዳ ክትግሕጦ ትኽእል ጸጋታት ዝገሓጠት ኣርሒቓ ዝረኣየት ሃገርያ ኢራን ምስ ኣሜሪካን ኤውሮጳን ወሳኒ ዝኾነ ናይ ኒውክለር ስምምዓት ክትፍርም ብኽብረት ክትሕዝ ምኽኣላ እውን ካብ ዝሓቅታት እዚ ዝነቐለዩ ናይ ቅድም ፕሬዚደንት ኣሜሪካ ባራክ ኦባማ ነዚ ሓቅታት እዚ ብዝግባእ ተረዲኡ ምስ ኢራን ሰላም ዘለዎ ርክብ ክምስርት ነቲ ሃገር ኣብ ሓደ ሓፈሻውን ብስምምዕ ዝቕየድን ውዕል ኣእቲዋ ነይሩ ሳላቲ ውዕልቲ እውን ብውሕዱ ኣብ መንጎ ኣሜሪካን ኢራንን ዝነበረ ንትርኽ ዝሃሰሉ ኩነታት ተረኣይ ነይሩ እዩ ነገራት ኣይተቐጽሉ ኢልዎም ግን ዶናልድ ትራምፕ ናብ ስልጣን መጺኡ ኩሉ ኽብርታትን ሓድግን ኦባማ ከኣሊ ዝዓለመ ብምንባሩ ከዓ ሓንቲ ካብተን ክሃርመንን ከኣልየንን ዝነበርኦ መድባት ስምምዕ ኢራንን ኣሜሪካን እያ ነይራ ኣፍሪስዋ ከዓ ብድሕሪ ዝሰዓበ ፖለቲካዊ ምዕባለ ወጥሪ እዩ ኣብ ከምዚ ግዜ ኢራን ኣብዚ ሰሙን እዚ ንንብረት ኣሜሪካ ሃሪማላ ዶናልድ ትራምፕ ኢራን ተጋግያቶ ዘላ ጌጋ ዓብዩ ምባሉን እዚ ንዋና ነገራት ዋና ዘይገበረ ኣተሓሕዛ ብኸምዚ ዘለዎ እንተኸይዱ እንታይ ዝኣመሰለ ከቢድ ሳዕበይን ከምፅእ ከም ዝኽእል ዝሕብር ዓብ ምልክት እዩ ፍልልይን ረብሓን ዝብሉ ግናያት ኣምራት ፖለቲካ ተኣልዮም ንህዝብታት ሰላምን ርግኣትን ዝህቡ ረቑሒታት ከይመፁ ቅሳነት መጺኡ ማለት ከዓ ዘበት እዩ ኣብ ክንዲ ኦባማ ድዩ ትራምፕ መናበጊስዎ በየናዮም ይበገዝ ብዘየገድስ ንኣሜሪካ ዘርብሓ ኩነታ የናዩ ተባሂሉ ክሕተትን ብቑኑዕ መልሲ እቲ ሕቶቲ ክኸይድን ንኹሉ ዝጥዕም ኩነታት ክፈጥር ከም ዝኽእል እዩ ዝግመት እዚ ንሰላምን ርግኣትን ሃረር ዝብል ኣመታት ተተግቢሩ ክንርኢ ዲና ኣይክንርእን ግን ኣብ ኢድቶም ብብዙሕ ሓላፍነትን ብርሑቕ ኣጠማምታን ዘይፍለጡ ፖለቲከኛታት ዝስሞም ብግብሪ ግን ብዙሕ ዓቕምታት ዝጎድሎም ሰባት እዩ ዝምርኮስ ዘሎ ኣሜሪካ ኣብዚ ዓለም ዘለዋ ስምን ቦታን ከም ሓደ ድንቅን ተፈራሐን ነገር ስለ ዝተወስደ እምበር ብርቀትን ብዜጋታታ ዓይንን ክትርአ ኸላ ኣሜሪካውን ዳርጋ ከም ኩለን ዘለዋ ሃገራት ዓለም ኣብ ኣዝዩ ከቢድ ፖለቲካዊ ድኻም ዘላ ሃገርያ ቅድሚ ሕጂ ብሕብረት ሶቪየት ብዙሕ ተጣሪዓ ስለ ዝነበረት ናይ ሕብረት ሶቪየት ምብትታን ገለ ዕረፍትን ሓይልን ኣብ መድረኽ ፖለቲካ ዓለምን ብርዮ ወሲኹላዩ እንተኾነ እታ ዝተበታተነት ሕብረት ሶቪየት ብመልክዕ ሩስያ ብፍላይ ከዓ ብመልክዕ ወተሃደራዊ መተሃላለኽቲ ጠሪሻ ደኺማያ ክትበሃል ኣይከኣለትን እዚ ሓቂ እዚ ኣብ ቦትኡ ከለውን ቻይና ክሳብ ጠቕሊላ ናይ ኣሜሪካ ቦታ ክትወስዶ ትኽእል እያ ዝብል ገምጋም ዝፍጠር ከይደያ ኣብ ወተሃደራዊ መዳይ ክንዲ ኣሜሪካ ክትከውን ግና ብዙሕ ይተርፋዩ ትበሃል ቻይና ኣብ መዳይ ቁጠባ ዘረባ ዘይብሉ ጽብለላታት ጌራ ጥራይ ዘይኮነ ኣብ ብዙሕ ኩርናዓት እዚ ዓለም ብፍላይ ከዓ ኣብ ኣፍሪቃ ሓደገኛ ንንጀራ ኣሜሪካ ክዓፁ ዝኽእል ቁጠባዊ ወፍርታት ኣካይዳ እዚ ጉዕዞ ኣሜሪካን ኣብ ዓለም ዝመጻ ዘሎ ፈተናታትን እዩ ኣሜሪካ ግን ኣብ ውሽጣ ጥራይ ዘይኮነስ ኣብ ውሽጢ ናይቲ ውሽጢ ከይተረፈ ብዙሕ ፖለቲካዊ ምግማዕ ዘለዋ ውዒላ ሓዲራ እዛ ብሓይላ ዝኸደታ ስልጣኔ ተረክበላ ግዜስ ክመጽኡ ግዲ ዘብል ኮይኑ ዝንበብ ኣብ 2016 ብዓይነቱ ፍሉይ ዝኾነ ዝያዳ ክብርታት ሰልፊ ሪፓብሊክ ክብርታት ዋኒን ዝዓጦ ዶናልድ ትራምፕ ምስ ተቐልቀለ ኣብ ውሽጢ ሰልፊ ሪፓብሊክ ዝነበረ ጥፉእ ፖለቲካ ሓያልን ሓደገኛን እዩ ነይሩ በቲሉ በቲ ኣብ መወዳእታ ዋላ እኳ ተመራፅን እንተዘይነበረ ዶናልድ ትራምፕ ብምዕዋቱ ግን ገለ ናይ ምትዕራይ መንፈስ መጺዮ ዶናልድ ትራምፕ ግን ነቲ ኣሜሪካ ቀድም ዝብል ጭርሕኡ
ኣብ ሞንጎ ዝርስዕ ዘሎ ክመስል ነቶም ናቱ ደገፍ ዝኾኑ ዝያዳ ኣብ ወፍሪ ኣሜሪካን ኣብ ውሽጣዊ ምዕባለን ዝኣምኑ ንኹናት ጠቕሊሎም ዝጻረሩ ወገናቱ ረሲዑ ኣብ ፍጹም ኣንጻር ነጥብታት ገጹ ክዛዙ ይርአ። በዚ ከዓ እዚ ፕሬዚደንት ዝስ ኣብ ሓንቲ እምበር ይእከሎ ዝብል ብፍላይ ከዓ ብተጻረርቱ ክበዝሕ ይምስከር። ከምቲ ኣብ ናይ ሎሚ መደብና ኣተሪርናን ጠቕሶ ዘለና ነጥቢ ረብሓን ምፍላይን ግን እቶም ልዕሊ ኩሉ ኣንጻር ዶናልድ ትራምፕ ደው ኢሎም ዕምሪ ፖለቲካዊ ስልጣኑ ኣብ ሓንቲ እብረኻ ሓፅርዋ ትፅቢት ዝግበረሎም ከም ጆ ባይደንን በርኒ ሳንደርስን ዝኣመሰሉ ኣባላት ሰልፊ ዲሞክራት ኣብ ሓድሕዳዊ ውሽጣዊ ሰልፋዊ ኩናት እዮም ዝሽሞሙ ዘለዉ። ብምፍልላይን ረብሓን ዝድፋእ ዝኾነ ፖለቲካዊ ጉዕዞ እቲ ዝበሃግ ፍረ ከምፅእሲ ይትረፍ ልሙድ ሃገራውን መንግስታውን ዕዮታት ኣብ ምክያድ ጥራይ እኳ ኣዝዩ ዓብዪ ዕንቅፋት ዝፈጥር ዘይብሩኽ ኣካይዳዮ። ኢትዮጵያ ኣብ ከባቢ ቀርኒ ኣፍሪቃ ዘለዋ ጥራይ ዘይኮናስ ኣብ ዝኾነ ኩርናዕ ዝዓለም ዘለዋ ሃገራት ዓለም ፖለቲካዊ መኽሰባትያ ትጥምተን። እዚ ነጥቢ እዚ ከም መሰረት ሞጎት እምበር ኣተኩሮና ኣብ ከባቢ ቀርኒ ኣፍሪቃ ዮ። ኣብ ቀርኒ ኣፍሪቃ ካብ ዘለዋ ሃገራት ንዓለም ብብዝሒ ዘገድሳ ኢትዮጵያ፣ ሱዳንን ግብፅን እየን። ናይዘን ሃገራት እዚኣተን ምህላውን ምቕጻልን ንዓለም ብፍላይ ከዓ ንሓያል ኣሜሪካ ወሳኒ ትርጉም ኣለዎ። ኣውራ ነዚ ኣጠማምታ እዚ ዝድርኽ ነጥቢ ስፍሓተንን ብስፍሓተን ክሽፈን ዝኽእል ጂኦፖለቲካዊ ረብሓታትን እዩ። እቲ ዝገርም ግን እቲ ነቲ ረብሓታት ዓዚዙ ዘቐመጠ ረቋሒ ኣብዚ ነጥቢ እዚ ጥራይ ዝሕፀር ኣይኮነን። ኣብ ድኻም ስንፍናን ከም ሃገራት ኣዝየን ክሕይላን ክድልድላን ዘይከኣላ ምዃነን ከም ዝምርኮስ ዝገልጹ ወገናትን ኣለዉ። በንጻሩ እዘን ሃገራት እዚኣተን ክምስረታን ክትከላን ዘይድለያ እንተተመስረታን ተተኽላን እውን ክድልድላን ክቕጽላን ዘይበሃጋ ከም ሶማልያን ኤርትራን ዝኣመሰላ ሃገራት ኣለዋ ኣብቲ ቀርኒ ኣፍሪቃ ዝበሃል ከባቢ። ኣብዚ ከም ኣብነት ተጠቒሰን ዘለዋ ክልተ ሃገራት እውን ብኸምኡ ንኽረኣያ ዝደፍአ ወሳኒ ረቑሒታት ኣሎ። ብመጠን ምንኣሰንን ኣንጻር ምንኣሰንን ዝተጐዝጐዘን ናይ ባሕርን ካልእ ምስኡ ዘሎ ጸጋታትን ምህላው ንዓታተን ዓብዪ ኣበርን መንቀብን እዮ። ኤርትራ ሃገር ክትከውን ዝኸፈለቶ ዋጋን ዝኸደቶ መንገድን ሓደ ንጹር ኣብነት እዩ። ሶማል ሓንሳብ ምስ ተበታተነት ናብ ንቡር ክትምለስ ዝተኻየደ ዓብዪ ዓለማዊ ጻዕሪ ዘይምህላው ከዓ ካልእ ተደራቢ ኣብነት። እዚ ከምዚ ኢሉ ከሎ ግን እታ ብቐጻሊ ምጽናት ዓሌት ከየጋጥማ ትፍራሕ ኢትዮጵያ እታ ብተደጋጋሚ ብዓሌታዊ መስመር ፖለቲካ ብዙሕ ርኡይ ክብርን መሰልን ሰብ ዝግህዝ ትርኢታት ዘመስከረት ኢትዮጵያ ክትሕብሕብ እምበር ንሓደጋ ክትቃላ ኣይተራእየትን። እንተኾነ ኢትዮጵያ እዚ ኩሉ ደገፍን ምድንጋጽን ዓለም ኣሜሪካን ኤውሮጳን ጠጠው ከብል ኣይከኣለን። ሕጂ እውን እዚ ደገፍ እዚ ኣይሞቲ ስርርቲ ገይሩ ይሕዛ ይኸውን እምበር ብዙሕ ትርጉም ዘለዋ ሃገር ክገብራ ተስፋ የብሉን። ኣብዚ ሰሙን እዚ ዘጋጠማ ዘሎ ኣብ ዙርያ ዕልዋን ወተሃደራዊ ጎነጻትን ዝዘውር ህይወት ጀነራላታውን ዝቕንጥብ ዘሎ ፖለቲካዊ ምዕባለ ይተዓገስ ኣይተዓገስ ብሕጂ ንስዕብ ትራጀዲት ሃገር ናይ መወዳእታ መጀመርትኡ ኸይከውን ንኹነታት ኢትዮጵያ ኣርቂቖምን ኣርሒቖምን ዝጥምቱ ወገናት ይገልጹ። ሕጂ እውን ከም ኩሉቲ ኣብ ረብሓን ምፍላይን ዝተሰረተ ፖለቲካ ዝረብሕ ፍረ ኣይህልዎን እዩ ዝብል ሞጎትና ኢና ንኣስር ዘለና። ብዓሌት ብኸባቢ ዝተመቐለት ኢትዮጵያ ዘምጻእካ ባላምፂካ ደግፋ ክትቀውም ኣይትኽእልን እያ። ብሰናይ ዘርእተ ወልደ ዝተዳለወ መደብ ዓለም ከመይ ኣሎ ኣብዚ ይዛዘም። ሬድዮ ኤረና ናጻ ድምፂ ኤርትራውያን ተጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ።
تطعمو مس راديو رنا زخبرن زعززن سلامتنا تقبلوا فتوات هاتلت مدبنا كميك انيهم زيتو الربع زغربلكم مدبكم مدب تطعميو نلمون كم تلمود نعهم الزناق عن مهرن زبن لا يتحوستو دالينا اب مدب ساعتنا ترخبنا لنا كسافت سامي مدبنا مسانا حبيركم بخبر خصانحو زعدمكم الدالاون اقرب المدب تسفيت يوهانسي سناي مكتال إرنا هنا إذاعة إرنا الدولية. أدامست إيران هيواتن دراسيت روندا بيران ترجم فتصم مها منجي مصحف أدامست إير نيل دونالد والش صحافي أهجراو مدارن منفساو لأخن እግዚአብሔር ናይ ህይወት ዓላማ ኻን ተልእኾ ኻን ጽሓፈሉ ሰሌድያ ኣብ ሰማይ ክትረክብ ኣይትኽእልን ኢኻ እገለን እገሊትን ኣብ ዘመን ዚ እዚ ዓይነት ዕማም ኣለኩም ዝብል ናይ ፈጣሪ ቃል የለን ሰማይ ባዶ ቦታ ጥራይ እዩ ዝመስል ኣነ ንኣብነት ኣብ ዓለም ከለኹ ክገብሮ ዝግባእን እንተሎ ኣብዛ ዓለም እንታይ ይገበር ከም ዘለኹን ንምንታይ ናብዛ ዓለም ከም ዝመጻእኩን ምእንቲ ክርዳእኒ እግዚአብሔር እንታይ ሕዝለይ ከም ዘሎ ካብቲ ባዶሽ ሰማይ ከንበብ ምኽኣል ጥራይ እዩ እቲ ሰሌድያ ግን በጋዲ ዝረአ ኣይኮነን ስለዚ ዕላማኻ ከም ዝገበርከዮ እዩ ተልእኾኻ ኸኣ እቲ ባዕልኻ ነብስኻ ዝሃብከዮ ተልእኾ እዩ ህይወትካ ከም ዝፈጠርከያ ብዛዕባ ህይወትካ ፍርዲ ክህብ ዝኽእል ካልእ ኣካል ወይ ወገን የለን ነቲ ናይ ህይወትካ ሰሌዳ ድላይካ ክትፅሕፈሉ ትኽእል ኢኻ ንሳንጣኻ በቲ ዝበለየ ሕሉፍ ሓሳባት መሊእካዮ እንተለኻ ሕጂ ኣጽርዮ ኢኻ ካብ ዝሓለፈ ህይወትካ ዝተመላእካዮ ዘይርባሕካ ነገራት እንተሎ ሓጊሕካ እለዮ እቲ ዝሓለፈ ተመክሮኻ ናብዚ ናይ ሎሚ ህይወትካ ስለ ዘሰጋገርካን ናብ ሓድሽ መድረኽ ክትከይድ መሰረት ስለ ዝኾነካን ጥራይ ኣመስግኖ ሎሚ ኣብ ጻዕዳ ንጸላ ኢኻ ዘለኻ ከም ብሓድሽ ክትጅምር ከዓ ዕድል ኣለካ ስለዚ ንሓጎስካ ርኸቦን ንበረሉን ሓደ መዓልቲ ኣብ ሓደ ትካል ስራሕ ደልየ ኣቐዲመ ኣመልክተ ስለ ዝነበርኩ ብናይ ጎረቤትና ቴሌፎን ገይሮም ደወሉለይ እታ ትቕበል ጎረቤተይ ከም ዘየለኹ ሓበረቶም እቲ ዝድውል ዝነበረ ሰብኣይ ግን ስመይን ስማቦይን ደጋጊሙ ድሕሪ ምምልካት ቅድሚያ ስታት 20 ዓመት ኣቢሉ ዝፈልጦ ስም ምዃኑ ተገንዘበ ገዛና ጣይቑ ብምምጻእካ ነቲ ናይ ስራሕ ብስራት ኣበሰረኒ እዚ ሰብዚ ኣብ ዕላሉ ነጽቡቕ ዝገበረሉ ሰብ ከም ዘይርስዑ ሓቢርና ኣብ ህይወተይ ከዓ ዓብ መቐይሮ ስለ ዘምጻለይ ኣብ ልበይ ንባር ቦታ ሂበ ኣለኹ እዚ ሰብዚ ሰሌዳ እምርኡ ብኹሉ ጽቡቕ ነገር ስለ ዝመልአ ጽቡቕ ነገር ከዓ ብቐሊሉ ዝርሳዕ ስለ ዘይኮነ ድሕሪ 20 ዓመት ንስማ ቦይ ዘኪርዎ ማለት እዩ ስለዚ ኩሉ ግዜ ጽቡቕ ነገር ንኽትገበር ንነብስኻ ዝኻኽራ ጃክ ካንፊልድ እቲ ሓቀኛ ነጥቢ ንኽርዳእኒ ነዊሕ ካብ ዕድመ ይወሲዱለይ ምኽንያቱ ብንእሽተይን ከለኹ ናብዛ ዓለም ሓደ ዕማም ክፍጽም ዝተለኣኽኩ እዩ ዝመስለኒ ነይሩ ነቲ ዝተለኣኽኩሉ ምኽንያት ዘይፍጽም እንተደኣ ሃልየ ኸ እግዚኣብሔር ክቁጥዓለይ ምዃኑ ዘዘኻኽር ናይ ወትሩ ሓሳብ ነይሩኒ ጸኒሑ ግን እቲ ኣውራ ዕላማ ናብዛ ዓለም ምፍጣረይ ክሕጐስን ባህታ ከስተማቐርን ምዃኑ በሪህለይ በዚ ኸኣ ነቶም ባህታ ዘምጽኡለይ ነገራት ጥራይ ክሰርሕ ጀሚረ ነዚ ትሕግዘኒ ምስላ ኸኣላትኒ ደስ ዘየብለካ እንተኾይኑ ኣይትስራሓዮ ኔል ዶናልድ ዋልች ዓለም
ሓጎስ ፍቕሪ ናጽነት ደስታን ሰሓቕን እያ ካልኣይ ኮነትን ንሰዓት ዝኣክል ተኾይጥካ ብምስትንታን ባህታት ስማዓካ እንተኾይኑ ተግብሮ በቲቶ በሊዕካ እንተኾይንካ ብዝለዓለ ተዓግብካ ብላዕ ጃክ ካንፊልድ ኣነ ንድሞይ ክሽሕራ ከለኹ እየ ሓጎስ ዘስተዝማቐር ኣብ ባህርያዊ ኣከባቢ ክዛወር ከለኹ ኸኣ ሓጎስ ይስምዓኒ ንነብሰይ ከኣ ደጋጊመ ናብዚ ናይ ባህታዊ ኩነታ ኣእምሮ ክመላልሳ ደሊ ነዚ ክገብር እንተደልየ ኸኣ ንኣቓልቦይ ጥራየ ናብቲ ዝደልዮ ዝጥምዝዞ እቲ ዝደልዮ ኸኣ እጋሃደለይ ነቲ ተፍቅሮን ሓጎስ ዘምጻኣልካን ጥራይ ይግበር እቲ ሓጎስ ዘምጻኣልካ ነገር ክትፈልጦ እንተዘይከኣልካ ኸኣ ዝሓጉሰን ነገርስ እንታይ ኮን ኸውን ኢልካ ሕተት ብድሕሪኡ ምስ ረኸብካዮ ጸኒዕካ እንተስዒብካዮ ሕጊ ስሕበት ነቶም ዝሓጉስኻ ሰባት ኣጋጣሚታት ፍጻሜታትን ዕድላትን ከም መደረጋሕ እናንከራረቡ ክመጹኻዮም ምኽንያት ናይዚ ኸኣ ሓጎስ ስለ ዘንጸባረቕካ ጥራይ እዩ ዶክተር ጆን ሃግሊን ውሽጣዊ ሓጎስ ነዳዲ ዓወት እዩ ሕጂ ሕጉስኩን ደስ ዘብል ስምዒት ይሃለወካ እታ እንኮ ክትገብራ ዘለካ ነገር ንሳ ጥራይ እያ እታ እንኮ ካብዚ መጽሓፍ እትረኽባ መኽሰብ ሓጎስ እንተ ደኣ ኾይና እቲ ዝዓበየ ኽፋል ምስጢር ዕዉት ህይወት ድሮ ጨቢጥካ ኣለኻ ዶክተር ጆን ግሬይ እቲ ንስምዒትካ ባህ ዝብሎ ዕዮ ኩሉ ግዜ ዝበለጸ ካልእ ናይ ባህታ ስምዒት ይስሕበልካ ኣብዚ እዋን እዚ ነዛ መጽሓፍ እዚኣ ተንብብ ኣለኻ ባዕልኻ ኢኻ ናብ ህይወትካ ስሒብካዮ ዘለኻ ደስ ዘብል ስምዒት ፈጥረልካ እንተኾይና ወሲድካ ክትጥቀመላ ኸኣ ናትካ ምርጫ እዩ ደስ ዘይትብለካ እንተኾይና ግን ጠንጥና ካልእ ንልብኻ ብደስ ዘብል ስምዒት ዘንበድብድ ነገር ድለ ፍልጠት ምስጢር ሕጉስ ህይወት ተዋሂቡካ ኣሎ ኣብ ኢድካ ስለ ዘሎ ኸኣ ብዛዕባኡ እንታይ ትገብር ንዓኻ ይምልከት እቲ ብሓቂ ምርጫኻ ኾይኑ ዝተሰማዓካ ይሰማማዓካ እዩ ክትጥቀመላ ትኽእል ከይትጥቀመላ ትኽእል ኢኻ እንተኾነ ግን ሓደ ምርጫ ክትወስድ ኣለካ ናይ ምምራጽ መሰልካ ዝተሓለወ እዩ ንሓጐስካ ሰዓቦ እሞ እቲ ብመንደቕ ዝተጋረደ ዝመስለካ ዝነበረ ኣድማስ ክራሕወልካ እዩ ጆሴፍ ካምፕቤል ሊሳ ኒኮላስ ንባህታኻ ትስዕቦ እንተኾይንካ ኩሉ ግዜ ኣብ ዘደስት ሃዋህው ኢኻ ትነብር ንነብስኻ ኸኣ ኣድማስ ክመልኣ ምእንቲ ኸፊትካ ኣለኻ ነቲ ሕጉስ ህይወትካ ምስ ብጾትካ ክተካፍሎ ክትህንጠ ኢኻ ባህታ ኸኣ ብባህሪኡ ቐልጢፍ እዩ ሰባት ዝጸሉ ዶክተር ጆን ቪታል ኣነ እቲ ኩሉ ግዜ ዝገብሮ ንስምዒታተይ ምስ ዓብዩ ማለት ነቲ ውዑዕ ስምዒተይ ንተመስጦይን ውዑዕ ተገዳስነተይን መዓልታዊ ኣብ ኩለን ሰዓታተይ ዝከታተሎ ቦብ ፕሮቴክተር ንህይወት ተሓጐሰላ ምኽንያቱ ህይወት ዕዝዝቲ እያ ህይወት ኣደናቒት ዑደት እያ ማርያ ዳይመንድ ኣብ ዝተፈላለየ ኩነታትን ዝተፈላለየ ህይወትን ክትነብር ኢኻ ሰባት ከኣ ክዕዘቡኻን ካብቲ ናተይ ዝፍለ ነገር እንታይ ኣለካ ኢሎም ክሓትኻዮም ንዓኻ ፍሉይ ክገብረካ ዝኽእል ሓደ መንገዲ ኸኣ ብመሰረት ምስጢር ሕጊ ስሕበት ምስራሕካ ጥራይ እዩ ሞሪስ ጎድማን ኣብ ህይወት ነቲ ሰባት ብፍጹም ኣይክትሰርሖን ኣይክትውንኖን ከምኡውን
أي كتكونون إخا زبلو خازنبرو كتسرحو كتوننون كتكونون إخا دكتور فريد ألان ووف أبز وانزي ناب حدش موائلنا نقعز لنا أبت حدش موائلكا نايمود داتا دهساس ودساب ناب تأفر زي كونس ناب أمرو قوز إخوان كاب إقرخا تقعز با أمروها تقعز ألبرت أنستاين دكتور جون هاغلين أب مسائي دوب زي بلو عقمن تخولتاتن الرأين اللو أب زوانزي حموش لمئتاويت عقر عقمية مرانات راي نتك أمولو مهلونا ذكر عقر عقم ساب مئت كام مئتياب تغمخو عالزخال بحاجز قبوء تمرتاويات ألاليات رايو اسكادك ساب ملو سمعتاونا امرأون عقمهم أبتغم زوعلو لا علم بحسابك غرز أبز علم زيا ناب دلاينا خنكيد مخالنا نيرنا دلاينا خنتكبر مخالنا كل زبقسنا يخام تعوتنا له أب تاريخ ذا خبرت بلانيتنا أتعزيو مسات أوان لوميو أتزيك ألز مسلنا زنبري أب كل مدايات أعردك سبن أب كل عودتاتن كتكبر كله خنريون كن مكورنينا نخل عزقويات حساسباتاتنا انت آلينايون درت كم زي بلنا تأمينان نت درت زي بلنا برادك ساب كن مكورينا ازغاء أب سبورت تعنا طباب تكنولوجي سنفلتاتن كالا عودتات مزنقاعن مالتيو حانتي زهورات بحال شمنا كفليز مهراز نبوركو تمهاريت نيرا كاب علتات حد معلتي أنا أب كفلين نمهار كخلخو نساقنا بعمق سمعيت آتها سألي تسأل نبرات أنا غا سبات ببزنبار يوم كم بلوزة تابع سبسلة زخونكو كيرب شايليها تزاربكوان وتخفلق زي أب مودعو غا نتات سألاز نبرات سأليها وزيار آياتني أمنا خاطر دنوكو كم تاز نبركوايا أقمت أبلا سئلاتني بدحر إيغن مويا سأل سلاز نبري كتعبيم عيديا كم توساقا أكاديميوي تمرتون نمعبالنا سألي زنبالا كحقزا سلازخوني أب أوان تمرتي وراي تمرتاخ تقبر أب نتس أجزي أخا زنبالا كتراغ معيديا دحر نويح جزي خا أب هاجرا أستراليا خيرا نت زنبالا بتمرت تمعبلو خمزلا حبريتها بزحني سبات نتباه زبلومهن وشت أو زنبالوهم زخنا نجارن كعبي ولوام أأمرنا خا أبتي زنبالتاتنا كتكوري جبا نزنبالتاتنا أب أوانهم زين تنفسهم تغنى نزقات أمزقام زقدلس مرها متأخيرة زبلا زراربا وقنق عرب الله أب عبيتك زي نبور عشلاو سميتات كتنصبارق كلها مالتك أيو أب أوانو نتنعاها دس بلكا سبات كتقبرو الكاي تصبا كم انت جيركا تعسات رايو ترفو نزخها بقنق عرب ياريت ما تعمر بيت نبلو أزمالتك بخا خمز جيري النعبلكا زهنت جزا خمزة لاز حبريو نبهريوي تعدلتها ناتيلكا تقبلو بوب برويكتر ننبسخا بصبوع عين تأمتها كلهم قدسان متحفتون كوميم زمخرنا كلهم ناي فلسفنا متحفتي سمويات سباتن لك أونتنون كوميم زولنا دحري تمليس كاندو نسم كلهم ناي تاريخ لباما سبات أصنع يوم مبزحتي أمكو بزا مصحاف تتقشم الكالو كلهم حانت تمزاساليت مرداتها نيراتهم نمستير حق السحبات بحبار يردقوا نيرهم حجخ أنسخا ترديكا اللخا زيادة بتقمخ دو علوم الجمر كخا زيادة خرداكايو
أتمستير أبن بسخاي زلو أتابوش تخزلو حيلغا كم بزحي استتقم كاليو نهتي تدليو بزحي زمتالكا أبستو سنقزيخا من لما مادون أبزيد ليك هذا رجات بزحيخا مخنياتو نسخا بعلها تنايمج أرش تحيلغ تكونيخا نسخا بعلها فتسم كتونيخا نسخا بعلها زلبمكا تكونيخا نسخا بعلها زبلحكا تكونيخا نسخا زبلت كاف قاري كتكونيخا نسخا بعلها حقوس كتكونيخا ليزا نيكولاس نسخا أبزل خاي درجانا هيوت ملاق بوخت بتصح كتحقوس إقباكايو إنا بلز دفع فأكاز نبري وشت أو حيلي سلز نبركايو نسخا قال نجر إنا ملاكا خد كتسليخا توليدكا نعلمون قال خبر خد ملا الله يخات فتيركا مالت كابتت مالز نبركايو زبلت كاسب من أنت تكوني خات فتيركا كل زحلف كاي هيوتن هموتن نزحج زلخايا قد أميو زدالول كانيرو بزالو ميت فلتات تقيمكا نمز ايين تاك تقبر كم تخيل حج حساب نسخا فتار حفتوخا مخانكا درو فلتك اللخا سلازي كندي سراح تراح تريفك هلو انتاك تكوني خاتدالي كم زلخايا خلخات راي كندي توسخت سبات كتحقو سيات دالي بزارخ بكاز اللغا هموت انتاي كتسرحيخا نز اوان بخميخا تشبطو زخونا ساب اب كندخا خوينو بمسعساع كعقبكاي كألنيو اب كندخا خوينو بمدرافون نسمعيت كاخو كلاي كألن نزانتا هيوت كاخا كالساب كتحفل كاي كألن نسخا من كتكون تدالي انتاي كتسرح تدالي بزملكات لوميا أتا ناي مجمرتا معالتي مايكل برنان بيكويز نسخا عبسب مخانكا تامامني حدا خبر زبلكا نجر كم زلكا خافلتي هيوتكا بخمي مزياغا زقد سكاي كونن نسنتكا يخون شمقلنا خاون وساني كونن كابتا بقبو كتحاسب جمركا اللهم موت جميركا اتغاب على مون زعبي أبوش تغازل لحيلي كولرك جمريو نهيوتكا خاق إيريو كقلبكايو كخدنكايو كمأزنكايو كابشقرك حلوكايو كمرحكايو نبرخا كسوريو حجي وشت أو حيلخاق قلاس انت فكيد كالو برقز قبلكالخو بعلو خلق عليو مريت أبقنات زورتها تخلل زلام انت خايا وكأنوسات كا ما انت خايم زقاشون زموتون زلو أعواف ما انت خاين زمرا زلوا صحايون ما انت خايا تبرق انت عربن زلا كواغبتي ما انت خايم أب سماي الزرق زلو الزرع خاي زبالي صبوق نجر اتستموكر كاي زبالي عدنا غفص عمي نعاخا خبليو أبو تسانيحو كبابي خاتم الكات نسخان تزيت هلو كل نجار هلو نايم هلوان ننفس غاب غمي كتفلتات انيحكا بزي قدس لومي من مخونكا أدع ديعكا فليت كاللخا نسخا ويتاد ماسيخا ورهسنا إذا علماونك سنت كايخا نسخا فتمنت هيوتيخا حجخا نمستير حق سحبات درو فليت كاللخا حقوسكا نزل على مساقا يخون مستير حق سحبات ناي كل زحالفة زلون زمس النقرات ملسيو رالف والدا إيميرسان ما معرف عسرتها نسالي دا هيوتكا نقول الزدى لخاي نقهر كتصحفلو لكا أتاز بلزقات كتوسدات تخيل سقومتي حجي محقواسيا كاب نفسها برتو حيلي كتقدح انت حقينكا بزو حيلي كفلفل الكايو نبهريوي تعدلتغا حنقو فايلكا تقبللو زبلت اجزي حجيو نحنا بحمبرتي نايت دمو زمانينا نركب كاب تصببتي تحساسبا
ሓራንቲ ኮይና ኸዓ ኣብ ኩሉ መድያት ተፈጥሮ ነቲ ሓቀኛ ናይ ደቂ ሰብ ግርማ ክንበጽሖ ኢና ነቲ ተፍቅሮ ጥራይ ግበር እንተዘይፈሊጥካዮ ኸዓ እንታይ እዩ ንዓይ ዘሐጉሰኒ ኢልካ ጥራይ ንነብስኻ ሕተታ ሓጎስ ትንጽባርቕ እንተለኻ ኸዓ እቲ ባህ ዘበል ዘበለ ኩሉ ኸም መደረጋ ሕነንከራርወ እናባኻ ክመጽእ እዩ ኣብዚ ሕጂ እዋን ብዛዕባ ምስጢር ሕጊ ስሕበት ግርም ጌርካ ፈሊጥካ ኣለኻ ሕጊ ስሕበት ከም ምርጫኻዩ ዝምልሰልካ ሕማቕ እንተመሪጽካን ጽቡቕ እንተመሪጽካን ንዕኡ ኩሉ ሓደ እዩ ናብ ድላይካ ክወስደካ ዝኽእል ናትካ ሓይሊ ኣለካ إرنا هنا إذاعة إرنا الدولية. فتوات تخطاتلت مدبنا بزقرمنا لكم تحسوا عاقبكم تزانيكم كتكونوا تسفنا قبرنا نايلم تحسنا أبزازي من لنا أب مدبنا زلكم رؤيتي يخون غفيتا ويوان قرب لكم تللي وصحفات مزلو بترمو دادراشانا نابريدي إرنا @gmail.com ወይ ሬዲዮ ኤረና @yahoo.com ኢልኩም ላኣኹልና ክበጽሓና እዩ ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፍለይ ከም ትኽእሉ ከዘኻኽረኩም ደሊ ብዝተረፈ ብዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሞ ጠጥዕሞ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት ግጥምታት ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ ጠጥዕሙ ምስ ሬድዮ ኤረና زخبركم تخطتلتنا نايلو محفشاو مدباتنا نمززام داقماي زينا انهو اب إثيوبيا كلنا محراس تخايدة فتن علوا زتساتفو تباهيلوم بوحدو 13 أبالات ستا اب تحت قيداتيوم كمزلو شينهوا كاب كتما أديس أبا حبيرو شينهوا نسب سلطان إثيوبيا بمتقاس ب25 سنة اب زغربوت أبصاب شوعات أبالات ستا اب تفتصامي 5 تقتلو أملكتو حلافي بوليس تزوبا أبر أدامو أبزهبو قال بوغانو 6 أبالات ستا نتفتن علوان مفشال لابز قبرو قدم كقتلون كلو كالقوت 4 خاء بخبير قوسيلوم كمزلو أملكتو اتمرمرا جنا أم مسرح كمزلو زحبر حلافي بوليس تزوبا زاقيت برغادير جنرال تفرما موز ركبهم 4 العلوت حلفت كل لمحرا أبتحت قيدي أتمالو أبلعلي حلقة استاف سراويت إثيوبيا جنرال سعر مكونن ميجر جنرال جزاء برانس تخايدة متقعتي مستي أب بهردار استخايدة فتن علواس تأساسر مخانو قدماي منستر أب أحمد نتفتسامي أبزخونن اللو قالت ايو نجنرال سعر مكونن زقتله حلوي إخوينو زقلقل زنبرمو أب تفتسامي هوتو بعلو حليفو تباهيلو استزرق حزينة اتحلوي كم زي موتن توقيو أب هوسبيتال تعاقيبو 5 بيت صحفة فدرالاو بوليس أبزهبو قال أملكتو اتبيت صحفة تقدمو تحلوي مويتلون زهبو مقلتي يقريتا حتيتلولو نقتلت سعر مكونن بزملكت كابسة بسلطان منقست إثيوبيا زوهاب زلو حبريتا ببقوانو يكاير ملاو اتمرمرا قانا 5 تتصحفيو زملكت بدرجة هاجر أبزغلت تفتساميتات بقد تايخون بتزاور تساتيفكم تباهيلوم أب قيداتيوم نايزلو قطر سبات بوحدو 280 بتسيحو 5 زتفلاليا مع كنازينا خابت هاجر إيقلتا ህዝቢ ሱዳን ስልጣን ሒዙ ዘሎ ወተሃደራዊ ጉጅለ ስልጣኑ ሙሉእ ብሙሉእ ናብ ሲቪላዊ መንግስቲ ከሰጋግር ዝጽውዕ ሓያል ተቃውሞ ንምክያድ ዳግም ይወዳደብ ከም ዘሎ ተፈሊጡ ወሃብ ቃል ማሕበር ሞያውያን ሱዳን ብሶኒ ኣብ ዝገበሮ ጻውዒት ን30 ሰነ ሓያል ተቃውሞ ክካየድ ምዃኑ ገሊጹ እቲ ሰልፊ ን30 ሰነ ክካየድ ዝተመርጸሉ ምኽንያት ድማ መበል 30 ዓመት ምምጻእ በሽር ናብ ስልጣን ንምዝኽኻር ምዃኑ ሓቢሩ ወተሃደራዊ ቆንስል ሱዳን ነቲ ብኢትዮጵያ ዝቀረበ እማመ ሙሉእ ብሙሉእ ከም ዘይተቐበሎ ምግላጹ ዝዝከር ኮይኑ ነቲ ብሕብረት ኣፍሪቃ ዝቀረበ እማመ ከም ዝቕበልን ንሱ ቀዲሙ ከም ዝመፀን ኣዘኻኺሩ እዩ እቲ ኢትዮጵያ ዘቕረበቶ እማመ ዝቐውም ናይ መሰጋገሪ መንግስቲ ብ7 ሲቪላውያንን 7 ወተሃደራውያንን ሓደ ከዓ ዘይሻራዊ ዝኾነ ሲቪላዊ ውልቀ ሰብ ክኸውን ዝብል ነይሩ ኬንያ ናብ ሶማሊላንድ ናይ መጓዓዝያ መስመር ክትከፍት ምምዳባ ኣብ ሞንጎ ሶማልን ተፈጢሩን ዘሎ ምስሓብ ከይዛይድ ተሰጊኡ ከም ዘሎ ተገሊጹ
መንገዲ ኣየር ኬንያ ካብ ናብን ናይሮቢ ሃርጌሳ ስሩዕ በረራ ንምጅማር መጽናዕቲ ወዲኡ ካብ መንግስቲ ፍቃድ ይጽበ ከም ዘሎ እዩ ዝግለጽ። እንተኾነ ኣብ ሞንጎ ኬንያን ሶማልን ብዋንነት ክልማያት ተላዒሉ ዘሎ ናይ ግባእኒው ምስሓብ ኬንያ ምስ ሶማሊላንድ ንግዳዊ መስመር ብምጅማራ ናብ ዝኸፍአ ጥርዙ ኪዓዝዝ ዲፕሎማስያውያን ምንጭታት ድሮ ስጋቶም ይገልጽሎ። እቲ ሶማሊ ኣቅሪባቶ ዘላ ዋንነት ክልማያት ናብ ኣህጉራዊ ቤት ፍርዲ እንተወሲዳቶ ኬንያ ብዘይ ኣፍ ደገ ባሕሪ ክትተርፍ ስለትኽእል ኣብቲ ዞባ ሓድሽ ወጥሪ ከላዓል ምዃኑ እዩ ዝግለጽ። ሰበስልጣን ክልቲአን ሃገራት ናይ ቃላትን ዲፕሎማስን ቁርቁስ ጀሚሮም እኳ እንተነበሩ ብሽምግልና ጉራብቲ ሃገራት ፍልልዮም ብዘተ ክፈትሑ ከም ዝተሳምዑ ይፍለጥ። እዚ ኬንያ ኣሚማቶ ዘላ በረራ ካብ ናብን ናይሮቢ ሃርጌሳ እንተተጀሚሩ ነታ ካብ ሶማል ተነጺላ በይናዊ ናጽነት ኣዊጃ ዘላ ሶማሊላንድ ዓብ ቁጠባዊ መኽሰብ ክትረኽበልያ። ከም ዝፍለጥ መንገዲ ኣየር ኢትዮጵያን ዱባይን ሰሙናዊ ናብ ሶማሊላንድ ዝቐንዐ ናይ ንግዲ በረራታት የካይዳየን። ዘኸበርኩም ሰማዕትና ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደባት ሬድዮ ኤረና ኣብ ዝተፈጺሙሎ ሬድዮ ኤረና